ኣነ ዝገረመኒሲ ናይዚኦም ሼር ሪኢኻ ዘጥ ይባሎም። እስከ ንስኹም ከዓ ረኣዩ እሞ ሰሓቅ ክትሞቱ እንዲኹም። ከምዚኦም የለን። ክልቲኦም እዮም ተጓራሪሖም፣ ሰብኣይን ሰበይትን እዮም ተጓራሪሖም ከም ዝመስለኒ። እቲኣ ረኣይዋ እሞ ትገብር ዘላ፣ ንሱ እውን ረኣይዎ። እዚኦምሲ ብጣዕሚ እዮም ዘስሕቑኻ። ኣነ ፍሉያት እንድዮም። ኣነ ስሒቐ እንድየ፣ ብጣዕሚ እየ ስሒቐ። ንስኻትኩም ከዓ እስከ እዞም ተዓዘብተይ ከዓ እስከ ይረኣይዎ እስከ ይስሓቑ ኢለ እንድየ መፂእኩም ቆርፅ ኣቢለ። መቸም ኣብዚ ናይ ቲክቶክ ከም ዝትፈልጥዎ ብዙሕ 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 መደባት እንድዩ ዝመፅእ። ገሊኡ የስሕቕ፣ ገሊኡ ብጣዕሚ የሕዝነካ፣ ወይ ከምዚ ክኸውን ኣይነበሮን ኢኻ ትብል ገለገሊኡ እኳ። እንተ ገለገሊኡ ግን በቃ እዋይ በስመ ኣብ ብጣዕሚ እዩ ዘስሕቐካ፣ ትፈልጡ ዶ? ግን ተዓዘብተይ ኣብዛ ናተይ ዩቱብ ቻነል ሳብስክራይብ ከይገበርኩም ትርእዩ ዘለኹም ሸር፣ ላይክ፣ ሳብስክራይብ ፕሊስ ኣይትረስዑ። ምስኪናይ፣ እዚ ሰብኣይ እትሪእዎ ዘለኹም ወይ ቡና የሕልዋ ኣሎ። እሳ ሰበይቱ ከዓ እዛ ቡን ከይትደፍኣ፣ እዛ ቡን ከይትደፍኣ እንዳበለት ብዙሕ ግዜ ትከራኸሮሞ። ድሕሪ መጠረሻ እዛ ቡን ከዓ ንሱ ጉዳዩ ቴሌፎን ይጥውቕ፣ ቴሌፎን ይጥውቕ፣ ይጥውቕ ምስ ነበረ ኣብ መጠረሽታ እዛ ቡን ኩላ ናብዛ ናይ ሓዊ ተደፊኡ ማለት እዩ። ምስኪናይ ሰበይቲ ነዚኣቶ ሽዑ ብጣዕሚ ተቖጢዓ ማለት እዩ። ብጣዕሚ ሓሪቓ። ንሱ ኸዓ ጉዱ መሊሱ ቀዲሑ ኣብ ኮፍ ዘይበሃሎ ቦታ ኮፍ ኢሉ ይሰቲ። ንሳ እሞ ብጣዕሚ ርእሳ ሓሚማ ብሰንኪ ናቱ ማለት እዩ።